ናይ እግዚኣብሔር ነገር ተረዲእዎም ከመሓላልፉ ፍትኑ። ይህ ካብ እግዚኣብሔር ኮይኑልና። ኣሜን። ማንም ሰብ ብጥበቡ ናይ እግዚኣብሔር መንገዲ፣ ናይ እግዚኣብሔር ሓሳብ ከስተውዕል ክርዳእ ዝኽእል የልቦን። እቲ በዓል ሓቂ መጺኡሲ ኣእምሮ ስለ ዝሃበና ነቲ በዓል ሓቂ ንፈልጦ ኢና ይብል። እግዚኣብሔር የዒንቱ ዝኸፈተሉ ጥራይ ነቲ በዓል ሓቂ ዝፈልጥ። ኣሜን። እቲ በዓል ሓቂ ምስ ፈለጥካ ኸዓ፣ ንሓቂ ምስ ፈለጥካ ሓራ ኢኻ ትኸውን። ነታ ሓቂ ክትፈልጥዋ፣ እቲ ሓቂ ኸዓ ኣብቲ ሓቂ ክንኣቱ፣ ናብቲ ሓቂ ክንርዕብ፣ እዚ ናይ እግዚኣብሔር ሓሳብ እዩ ማለት እዩ። ኣምላኽ ይመስገን። ኣቦ ንባርኸካ ኣሎና። ብቓልካ ትዛረብ ኣምላኽ ሽምካ ይባረኽ ንብል ኣለና። እግዚኣብሔር ኣቦ፣ እንሆ መንፈስካ ትልእኽ ንህያው ዘበለ ኩሉ በረኸትካ ተጽግቦ ኢኻ እሞ፣ ሕጂ እውን መንፈስካ ኣብ መንጎና ሃቨር ይግበር ንብል ኣለና። እግዚኣብሔር ከምቲ ብመዝሙር ክትባርኸና ጸናሕካ፣ ከምቲ ብሕፃናት ክትባርኸና ጸናሕካ፣ ሕጂ እውን እግዚኣብሔር ኣቦ ደጊምካ ክትትንክፈና ንጽሊ ኣለና። ደጊምካ ክትድህሰና ብቓልካ ንጽሊ ኣለና። እግዚኣብሔር ኣቦ፣ እንሆ ህይወት ካውያ ትፍልፍል እሞ ልዕሊ ኩሉ ንልብኻ ሓልዎ ከም ዝብል ቃልካ፣ ከመይ ህይወት ምሕላው፣ ከመይ ንዓ ቀጻልነት ከም ዘለዋ ንገብር ክተስተምህረና፣ ክተርእየና ብሽም የሱስ ክርስቶስ ንጽሊ ኣሎና። እግዚኣብሔር ኣቦ፣ ነገራት ምዕቃብ ክንክእል፣ እግዚኣብሔር እናወሰኽና ምኻድ ክንፈልጥ ክንክእል፣ ከምቲ ቃልካ ዝብሎ እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽሲ፣ ነዚ ነገርዚ ብምሉእ ርእስኻ ወፊ። እዚ እንተገበርካ ርእስኻን ነቶም ዝሰምዑኻን ከተድሕን ኢኻ ተባሂሉ ከም ተጻሕፈ፣ እግዚኣብሔር ኣቦ ቅድም ንርእስና ምምላጥ ክኾነልና፣ ኣምሊጥና ኸዓ እግዚኣብሔር ኣቦ ንሰባት ምምላጥ ክንከውን ክትረድኣና ንጽሊ ኣሎና። እግዚኣብሔር ኣቦ ጥሒስና ንሰባት ምጥሓስ ክንከውን ክትረድኣና ንጽሊ ኣሎና። ወጺና እግዚኣብሔር ኣቦ ንብዙሓት እንስሕብ እነውጽእ ክንከውን እግዚኣብሔር ኣቦ ብቓልካ ሎሚ ከተውጽኣና ንጽሊ። ብነገር ኩሉ ሽምካ ንባርኾ ኣሎና። ኣሜን። እሺ፣ ኢየሱስ ወዲ ኣምላኽ እዩ። ኣሜን። እግዚኣብሔር ይባረኽ። ዝሓለፈ ግዜ ሓደ ሓሳብ ጀሚርና ነርና። ንሱ ኸዓ እንታይ እዩ? ነቲ ዘሎ ኩሉ ግዜ ናይ ህይወት ናህሪ ምዕቃብ ምኽኣል ኢልና ጀሚርና ነርና። ብኡ ሓሳብ ጀሚርና ነርና። ኩሉ ግዜ ህይወት ንጅምር፣ ኣገልግሎት ንጅምር፣ ጸጋ ኣብ ህይወትና ይጅምር፣ ብዙሕ ነገራት ይጅምር። ክጅምር ከሎ ኣምላኽ ይመስገን እግዚኣብሔር እንታይ እዩ ዝደሊ ማለት እዩ? ክቕጽል ይደልዩ። ኣሜን። ነቲ ሞመንተም ሓሊና ክነቐጽሎ እዩ ዝደሊ ማለት። እግዚኣብሔር ይባረኽ። ስለዚ ኩሉ ግዜ እንጅምር ዘይኮናስ እንታይ ክንከውን ይደልየና ኣምላኽ? እንውድእ ክንከውን እዩ ኣምላኽ ዝደልየና ማለት። እግዚኣብሔር ይመስገን። ኩሉ ግዜ ናይ እግዚኣብሔር ነገር ከምዚ ሃንደበት ኣብ ዓብይ ነገር ኣይኮንካን ትኣቱ፣ ወይ ከላይ ኣብ ዘይትፈልጦ፣ ኣብ ዘይተላመድካዮ ሓድሽ ነገር ኣይኮንካን ትኣቱ። እግዚኣብሔር ስቴፕ ብስቴፕ እዩ ኩሉ ግዜ ደደይበካ ማለት እዩ። ኣምላኽ ይመስገን። ዳዊት ክዛረብ ከሎ ኣብ ዘይፈልጦን ኣብ ዓብይ ነገር ልበይሲ ኣይተመላለሰን ይብል። ኣምላኽ ይመስገን። ግናኸ እግዚኣብሔር በብግዜኡ ንዕቤቱ ይውስኸሉ፣ ንልዕልንኡ ይውስኸሉ ከም ዝነበረ ቃል እግዚኣብሔር ይነግረና። ብመጽሓፍ ቅዱስ ክነግረና ከሎ our God is God of increase፣ ናይ ምውሳኽ ኣምላኽ እዩ። ኣሜን ኣሜን ዶ ክሰምዕ? እንድሕር ደኣ ሪእናዮም እቶም ናይ እምነት ኣቦታት ኩሉ ግዜ እግዚኣብሔር ስለ ስሙ ኢሉ ልዕል ልዕል ከም ዘበሎም፣ ከም ዘዕበዮም፣ ንስሞም ከም ዘዕበዮም ተደጋጊሙ ንሪኦ ሓሳብ እዩ ማለት እዩ። ኣምላኽ ይመስገን፣ ግዜ ስለ ዘይብልና ናብኡ ኣይንኸይድና። ግናኸ እግዚኣብሔር እንታይ እዩ? ናይ ምውሳኽ ኣምላኽ፣ is God of increase ማለት እዩ። ኣሜን። ስለዚ እግዚኣብሔር ይባረኽ። ሓደ ነገር ኣብ ህይወትና ክጅምር ከሎሲ ንኽውስኽ እዩ ዝጅምር። ኣሜን። ንኽዕቀብ እዩ ዝጅምር። ንኽቕጽል እዩ ዝጅምር። ኣሜን። እስኪ ከም በሉ፣ ኣብ ህይወተይ ዝጀመረ ሰናይ ኩሉ ንኽቕጽል እዩ ዝጅምር። ሃዋርያ ጳውሎስ ኣብ ሰብ ፊልጵ ሓደ ጽቡቕ ነገር ርእዩ ማለት እዩ። ሕብረት ርእዩ። እቲ ሕብረት ኸዓ ሳውንድ ኾነ፣ ምሻሎ ጥዑይ ሕብረት። ገለገለ እኮ ሕብረት ዝመስለና እዩ። ምስ ዝመስሉና ዓይነት ግሩፕ ንገብር፣ ንኻልእ ኢንክሉድ ዘይገብር ማለት እዩ። ንወንጌል ምስፋሕ ምኽንያት ዘይኸውን ናትና ክላስ፣ ናትና ገለገለ ንገብር። እሱ ይኮነን እቲ ሕብረት ማለት እዩ። ሕብረት እንታይ እዩ? ብወንጌል፣ ንወንጌል ዘማእኸለን ንወንጌል ንምስፋሕ ኢልካ እትገብሮ ሪሌሽንስ ኩሉ እንታይ ይበሃል? እዚ እቲ ሳውንድ ጥዑይ ዝኾነ ሕብረት ይበሃል ማለት እዩ። ኣምላኽ ይመስገን። ስለዚ እዚ ኣባኻትኩም ዝጀመሮ ሰናይ ግብርሲ ክሳብ እታ መዓልቲ ክርስቶስ ከም ዝሕልዎ እዚ ተረዲኤዮ ኣለኹ ኢሉ። ኣሜን። ስለዚ ዝሕሉ ኣምላኽ ኢልና እግዚኣብሔር ይመስገን። እንደገና ኻኒ ንሕና ኸ ክንሕልዎ ዘሎና ነገር ከኣ ርኢና ነርና። እግዚኣብሔር ይባረኽ። ኣምላኽ ጥራይ ዘይኮነ ዝሕሉ፣ ንሕና ኸ ኣምላኽ ይሕሉ እዩ፣ ዝጀመሮ ነገር ከቐጽሎ ይደሊ ማለት እዩ። ኣምላኽ ይመስገን። ንሕና ኸ ክንሕልዎ ዘሎና ነገራት ከም ዘሎ ርኢና ኣለና ማለት እዩ። ኣሜን። ቅልጥፍ ቅልጥፍ ኢለ ገለገለ ሓሳባት ክንርኢ ኢና እሞ ንድሕሪኡ ናብቲ ጀነራል ኣይድያ መሊሸ ክምለስ እየ ማለት እዩ። ኣምላኽ ይመስገን። ኣሜን። ስለዚ እግዚኣብሔር ክንሕልዎ ዝሃበና ነገራት ኣሎ። ሓደ ካብቲ ክንሕልዎ ዝሃበና ነገር እንታይ ኢልና ነርና? ትንክፍ ኣቢልና ነርና። ህይወት ልዕሊ ኩሉ እያ እሞ ልዕሊ ኩሉ ንልብኻ ሓልዎ ኢልና። ንጢሞቴዎስ ክዛረቦ ከሎ ኣብ ቀዳማይ ጢሞቴዎስ ምዕራፍ 6 ከምዚ ይብሎ፣ ጽቡቕ ገድሊ እምነት ተጋደል ኢልዎ። ካብ 12 ጀሚረ የንብብ ኣለኹ። ጽቡቕ ገድሊ እምነት ተጋደል። ኣሜን። ነታ እተጸዋዕካላ ኣብ ቅድሚ ብዙሓት ምስክር እውን ጽቡቕ ምእማን እተኣመንካላ ህይወት ዘለኣለም ሓዛ። እዚ ጢሞቴዎስ እንድሕር ደኣ ርኢናዮ፣ ሃዋርያ ጳውሎስ ካበይ ወሲድዎ እንድሕር ደኣ ኢልና፣ ኣብቲ መንጎ ሕብረተሰቡ ጽቡቕ ምእማን፣ ጽቡቕ ምስክርነት ተመስኪርሉ ጸኒሕዎ፣ እግዚኣብሔር ይመስገን። ስለዚ ሽዑ ንኣገልግሎት ይጠቕመኒ እዩ፣ ንዕዮ ይጠቕመኒ ኢሉ ከም ዝወሰዶ፣ ትሬን ከም ዝገበሮ፣ ናይ እምነት ውሉዱ ወዱ ከም ዝኾነ ንርኢ ማለት እዩ። ኣምላኽ ይመስገን። ስለዚ ይብሎ ኣሎ፣ የዘኻኽሮ ኣሎ ማለት እዩ። ህይወትሲ ኣገልጋሊ ምስ ኮንካ ሸለል ትብሎ ነገር ኣይኮነን። ህይወትሲ ኣብ ሓደ ጽፍሒ፣ ሓደ ታይትል ምስ ረኸብካ ሸለል ትብሎ ኣይኮነን። እታ ሓንሳብ ይብሎ ኣሎ። ኣብ መንጎ ብዙሓት ጽቡቕ ምእማን ዝጀመርካላ፣ ጽቡቕ ምእማን ተኣመንካላ፣ እንታይ ግበራ? ህይወት ዘለኣለም እንታይ ግበራ ይብሎ ኣሎ? ሓዛ። ጽቡቕ ምስክርነት ረኺብካ ኢኻ፣ ጽቡቕ፣ ጽቡቕ ምእማን ተኣሚንካ ኢኻ፣ ጽቡቕ፣ ግናኸ እግዚኣብሔር ይመስገን፣ you have to maintain it። እንታይ ግበራ? ሓዛ፣ ዓቅባ ክብሎ ከሎ ንርኢ ማለት እዩ። ስለዚ ህይወት እንታይ ይኸውን እዩ? ይዕቀብ እዩ፣ ይሕሎ እዩ። እቲ ሞመንተም እንታይ ክትገብሮ ክትክእል ኣለካ? You have to keep። ህይወት እንዳወሰኸት ደኣ ኣላ ክትከይድ ዘለዋ እምበር እንዳቐነሰት ኣይኮነትን ትኸይድ ማለት እዩ። ሓለፈ ግዜ ሓደ ነገር ነጊረኩም ነይረ። ሰብ ብጸጋ ኣይሕሎን ኢለኩም ነይረ። ሰብ ብጸጋ ኣይኮነን ዝሕሎ። ብምንታይ ዝሕሎ ኢልና ነርና? ብፍቕሪ ኣምላኽን ብምሕረት ኣምላኽን። በዚኤን እምነት ኢግናይትድ ኮይና፣ እታ እምነት ዓብያ፣ ብእምነት እዩ ምስ እግዚኣብሔር ተጣቢቑ ዝመላለስ። እምነት ብዘይ እዚኣ ምንም ኣይኮነን ኢልና ነርና። ስለዚ ኣብዚ ኸኣ ብለና ኣሎ ኣምላኽ ይመስገን። እታ ኣብ ቅድሚ ብዙሓት ጽቡቕ ምእማን ዝተኣመንካላ፣ እንደገና ኸኣ ብብዙሓት ከኣ ምስክርነት ዝረኸብካላ ህይወትካ just keep it፣ ዓቅባ ይብል ኣሎ ማለት እዩ። ኣምላኽ ይመስገን። ኣሜን። ህይወት እንዕቅብ ዲና ወይስ በቲ ዝቐንዓና፣ በቲ ዝሰልጠና ነገር እንሰክር ሰባት? ክሳዕ ምግላጽ ጎይታና የሱስ ክርስቶስ ኢሉ ቀጺሉ ሽዑ። ክሳዕ ምግላጽ ጎይታና የሱስ ክርስቶስ ነቲ ትእዛዝ ብዘይ ርስሓትን መንቅብን ክትሕልዎ፣ ኣብ ቅድሚ እቲ ንኹሎም ህያው ዝገብር ኣምላኽን ኣብ ቅድሚ እቲ ኣብ ጴንጦስ ጲላጦስ ጽቡቕ ምእማን እተኣመነ ክርስቶስ የሱስን እእዝዘካ ኣለኹ። ኣሜን። እቲ ትእዛዝ እንታይ ግበሮ? ሓልዎ። ልክዕ ከምቲ ክርስቶስ የሱስ ኣብ ቅድሚ ጴንጦስ ጲላጦስ፣ ኣብ ቅድሚ ኩሎም እዩ ጽቡቕ ዝኾነ ምእማን ተኣሚኑ ማለት እዩ። ኣምላኽ ይመስገን። ነታ ህይወት ኣየገበራን፣ ኮምፕሮማይዝ ክገብራ ከሎ ኣይንርእን ኢና ማለት እዩ። እግዚኣብሔር ይባረኽ። ስለዚ ህይወት ይዕቀብ እዩ። ልዕሊ ኩሉ ስለ ዝኾነት ንህይወት እንታይ ክንገብራ ኣለና? ክንሕልዋ ኣለና። ልብና ክንሕሉ ኣሎና ማለት እግዚኣብሔር ይመስገን። ዝኾነ ይኹን እንገብሮ ዘበለ ኩሉ ማለት እዩ። ንኣምላኽ ኢልና ክንገብሮ ከለና ወይ ከላይ ንሰባት ከነገልግል ኢልና ክንገብሮ ከለና at the expense ወይ ከላይ ነቲ ናትና ኢንቴግሪቲ፣ ነቲ ናትና ህይወት ኮምፕሮማይዝ ብዝገብር መንገዲ ክኸውን የብሉን ማለት እዩ። ኣምላኽ ይመስገን። ኣሜን። ኩሉ ግዜ እታ ፍቕሪ ሜይንቴይንድ ክትከውን ኣለዋ፣ እታ እምነት ሜይንቴይንድ ክትከውን ኣለዋ። ብምሕረት ኣምላኽ ቀጻልነት መታን ክህልወን ኩሉ ግዜ ክንሕዘን ከም ዘሎና እዚ ቃል ይነግረና ማለት እዩ። ኩሉ ብዘይ ፍቕሪ ዝግበር ዘበለ ኩሉ ከንቱ ከም ዝኾነ መጽሓፍ ቅዱስ ስለ ዝነግረና። እንደገና ኣብ ቀዳማይ ጢሞቴዎስ ምዕራፍ 6፣ ሴም ኣብቲ ምዕራፍ ትሕት ኢልና እንድሕር ዳ ወሪድና ከምዚ ዝብል ቃል ንረክብ ማለት እዩ። ነቲ ሕድሪ ክሕልዎ ከም ዘለዎ ክዛረቦ ከሎ ኸዓ ከምዚ ይብሎ። ቁጽሪ 20፣ 21፣ ኣታ ጢሞቴዎስ፣ ኣብቲ ገሊኦም ተኣሚኖም ካብ እምነት ዘንቢሎምዎ ዘለዉ ብሓሶት ፍልጠት ተባሂሉ ዘሎ ርኹስ ሃተውተው ክትዕን ርሓቕ። ነቲ ሕድሪ ተዋህበካ ሓልዎ፣ ጸጋ ምሳኻ ይኹን እንዳበለ ይዛረብ ማለት እዩ። ኣምላኽ ይመስገን። ኣሜን። ስለዚ ገሊኣቶም ፍልጠት ተባሂሉ ዘሎ ግናኸ እንታይ ኢልዎ? ሃተውተው ናብ ዝበዝሐ ክትዕ ዝወስድ ምንም ፍረ ዘይብሉ ካብዚ ነገር እዚ ክሕሎ ከም ዘለዎ ክዛረቦ ከሎ ኸዓ ንርኢ ማለት እዩ። እግዚኣብሔር ይመስገን። ድሓር ቀጺሉ ብምኽንያት እዚ ኢሉ ኣብ ካልኣይ ጢሞቴዎስ 1፣ ኣብቲ ካልኣይ ጢሞቴዎስ ምዕራፍ 1 12 ጀሚሩ ኸዓ ከምዚ ይብሎ፣ ብምኽንያት እዚ እውን እየ እዚ ሓሳር መከራ ዝጸግብ ዘለኹ፣ ግናኸ ብመን ከም ዝኣመንኩ እፈልጥ እየ፣ ነቲ ገንዘብ ሕድሪ እውን ክሳዕ እታ መዓልቲ እቲኣ ምሕላው ከም ዝከኣሎ ተረዲኤዮ ኣለኹ እሞ ኣይሓፍርን እየ። ነቲ ካባይ ዝሰማዕካዮ ጥዑም ቃል በቲ ኣብ ክርስቶስ የሱስ ዘሎ እምነትን ፍቕርን ንምሳሌ ሓዞ። ድሕሪኡ 14 ነቲ ተቐበልካዮ ጽቡቕ ሕድሪ በቲ ኣባና ሓዲሩ ዘሎ መንፈስ ቅዱስ ሓልዎ እንዳበለ ይዛረብ ማለት እግዚኣብሔር ይመስገን። ስለዚ ኣብ ኩለን እንድሕር ደኣ ርኢናዮም እታ እምነትን ፍቕርን፣ እምነትን ፍቕርን እንዳበለ፣ እታ መዐቀቢት፣ እታ ፓኬጅ ወይ ከላይ መትሓዚት ክኸውን ዘለዋ ኩሉ ግዜ ምዃና ንርኢ ማለት እዩ። ኣምላኽ ይመስገን። መጽሓፍ ቅዱስ ክነግረና ከሎ፣ ኩሉ ግዜ ሓድሽ ወይኒ ኣብ ምንታይ እዩ ዝንበር እዩ ዝብለና? ኣብ ሓደሽቲ ኣሕርብቲ ዝንበር ይብለና። ኣምላኽ ይመስገን። ስለዚ፣ ብፍቕሪ ብምሕረት ዘይተሓደሰ ህይወት ጸጋ እንተመጸ ፐርጅ ይገብሮ፣ ነቲ ህይወት ደኣ የባላሽዎ እምበር እንታይ ይኸውን ማለት እዩ? ቀጻልነት የብሉን። ስለዚ ነቲ ካባይ ዝሰማዕካዮ ጥዑም ቃል በቲ ኣብ ክርስቶስ የሱስ ዘሎ እምነትን ፍቕርን ንምሳሌ ሓዞ ኢሉ። እቲ ቃል እውን ሳውንድ ዝኾነ ትምህርቲ፣ ሳውንድ ዝኾነ ዶክትሪን ካብ እግዚኣብሔር እትረኽቦ ሓድሽ ዝኾነ፣ ንጹር ዝኾነ ሬቨሌሽን ናይ ኣምላኽ ክኸውን ይኽእል እዩ። ግና ኸኣ ብምንታይ ክተሓዝ ዘለዎ ማለት እዩ? በቲ ኣብ ክርስቶስ የሱስ ዘሎ እምነትን ፍቕርን ንምሳሌ፣ as a sample ክተሓዝ ዘለዎ ማለት እዩ። ንስኻ እንታይ እናገበርካሉ ማለት እዩ? መጀመርያ ንስኻ ብኡ ተሰሊምካ እናነበርካዮ ማለት እዩ። ኣምላኽ ይመስገን። ሰብ ከኣ እንታይ ትገብሮ? እተካፍሎ ነገር ምዃኑ ንርኢ ማለት እግዚኣብሔር ይመስገን። ኣሜን። ስለዚ ነቲ ሕድሪ እንታይ ክንገብር? ምሕላው። እንደገና ነቲ ጸጋ ሓልዎ ኸኣ ይብሎ። ጸጋ ኸኣ ይሕሎ እዩ። ጸጋ እንታይ ይኸውን እዩ? ይሕሎ እዩ። ዝሓለፈ ግዜ ኢለኩም ነይረ፣ እግዚኣብሔር ይመስገን። ጸጋ እንታይ እንዳኾነ? እንዳተሃንጸ ክኸይድ ኣለዎ ኢልና ነይርና፣ እግዚኣብሔር ይመስገን። ኣብ ካልኣይ ቆሮንጦስ ምዕራፍ 6 ካብ 1 ክዛረብ ከሎ፣ ጸጋ ኣምላኽ ንኸንቱ ንኸይትቕበሉ ንሕና መዓይይቲ ኮይንና፣ እንታይ ንገብረኩም ኣለና? ንምዕደኩም ኣሎና ይብል። ኣሜን። ጸጋ ንምንታይ ከይትቕበሉ? ንኸንቱ ከይትቕበሉ። ስለዚ ጸጋ ኣምላኽ ንኸንቱ ምቕባል ዝበሃል ነገር ኣሎ ማለት እዩ። ጸጋ ተቐቢልካ ክነስኻስ ከም ዘይተቐበልካ ኮንካ ክትመላለስ ትኽእል ኢኻ። ኢንኢፌክቲቭ ኮንካ። በንጻሩ ኸኣ ጸጋ ተቐቢልካ ክነስኻ ከኣኒ ነቲ ጸጋ ኣቢዩዝ እናገበርካ ከም ናትካ ጌርካ ኸኣ ክትነብር ትኽእል ኢኻ። ስለዚ ጸጋ ኣምላኽ ንኸንቱ ከይትቕበሉ መዓይይቲ ኣምላኽ ኮይንና ንምዕደኩም ኣለና። ብቕብልቲ ግዜ ሰማዕኩኻ፣ መዓልቲ ምድሓን ከኣ ረዳእኩኻ ይብል እዩ እሞ፣ እንሆ እታ ቅብልቲ ግዜ ሎሚ እያ። እታ መዓልቲ ምድሓን ሎሚ እያ እንዳበለ ይዛረብ ማለት እግዚኣብሔር ይመስገን። ሕልፍ ሕልፍ ድሎ ኣለኹ፣ ኣብቲ ኢንስፓየር ዝገብረና ፖይንት ቁሩብ ክስታ ክገብር ስለ ዝደለኹ እየ ማለት እዩ። ኣምላኽ ይመስገን። ደሓር ቀጺሉ፣ ኣገልግሎት ከኣ ይሕሎ ከም ዝኾነ ኸኣ ንርኢ። ቆሎሴ ምዕራፍ 4:17 እንድሕር ደኣ ኬድና ኸኣ ኣገልግሎት ከኣ ይዕቀብ እዩ ማለት እዩ። ተዋህበና ሕድሪ ኣገልግሎት እንታይ ይኸውን እዩ? ክሕሎ ኣለዎ። እቲ ሞመንተም ናቱ ክሕሎ ኣለዎ ማለት እዩ። እግዚኣብሔር ኣጀሚርካስ ስጋብ መፈጸምታ ክበጽሕ ክኽእል ኣለዎ። ብዙሕ ግዜ ሰባት ጅምር ግድፍ፣ ጅምር ግድፍ ናይ ምንታይ ሳይን ይመስልኩም? ከምዚ ኣብ መንጎ ምንኩልላፍ፣ ምንጭጋፍ፣ ምጭንጋፍ ዝኸውን፣ ናይ ኢማቹሪቲ ምልክት ክኸውን ይኽእል እዩ። ናይ ዘይምብሳል ምልክት ክኸውን ይኽእል እዩ። እንደገና ኸኣ ብድሕሪኡ ኸኣ ናይ ከርስ ነገር እውን ክኸውን ይኽእል እዩ። ስለዚ ከነለልዮ ብዝግባእ ክንሕዝ ከለና ኣምላኽ ይመስገን፣ እቲ ሞመንተም እንዳዓቀብና፣ ኪፕ እንዳገበርና ስጋብ መወዳእታ እንቕጽል ሰባት ክንከውን ኣምላኽ ይደልየና ማለት እግዚኣብሔር ይመስገን። ንኣርቂጶስ ድማ ነታ ብጎይታ እተቐበልካያ ኣገልግሎት ንምፍጻማ ተጠንቀቕ በልዎ ይብለና። እንታይ ዝገበርካያ? ብጎይታ ዝተቐበልካያ። ሕድሪ ኣገልግሎት ዕዮ ካብ መን እዩ ዝቕበል ማለት እዩ? ካብ እግዚኣብሔር ኢኻ ትቕበሎ። እቲ ካብ እግዚኣብሔር ዝተቐበልካዮ ኸኣ እግዚኣብሔር ይመስገን ክሳብ መወዳእታ እቲ ሞመንተም ሓሊኻ ኣብ መፈጸምታ ክትበጽሕ ኣምላኽ ይደሊ ማለት እግዚኣብሔር ይመስገን። ስለዚ፣ መጀመርያ እኳ ንእሽተይ ተኾነ ኩሉ ግዜ ንጅምሮ ኣገልግሎት ክኸውን ይኽእል እዩ፣ ጸጋ ክኸውን ይኽእል እዩ፣ ኩሉ ነገር ጅማሬኡ ንእሽተይ ክኸውን ይኽእል እዩ፣ ግናኸ ፍጻሜኡ ኣዝዩ ዓብዪ ይኸውን እዩ ማለት እዩ። ኣምላኽ ይመስገን። ኣሜን። ስለዚ እግዚኣብሔር ይባረኽ። ነንመዓልቲ እግዚኣብሔር ሓድሽ ነገር ስለ ዘለዎ እዩ ዓቅብዎ ዝብለና ማለት እዩ። ኣብ ኢሳያስ 43 ከምዚ ዝብል ቃል ነንብብ ኢና። ኢሳያስ 43 ካብ 18፣ ነቲ ቀደም ዝነበረ ኣይትዘክሩ፣ ነቲ ናይ ጥንቲ እውን ኣይትሕሰቡ። እንሆ ሓድሽ ነገር ክገብር እየ። ሕጂ ትበቁል ኣላ፣ ኣይተለልይዋን ዶ? እወ፣ መንገዲ ኣብ በረኻ ወሓይዝ ድማ ኣብ ምድረ በዳ ክገብር እየ ክብል ከሎ ንርኢ ማለት እግዚኣብሔር ይመስገን። ኣሜን። ስለዚ እግዚኣብሔር ይመስገን። እግዚኣብሔር ብዛዕባ ትማሊ ወሪድ ክንከውን ኣይደልየናን እዩ። ትማሊ ነቲ ናትና ደስቲኔሽን፣ ስጋብ ሎማዓንቲ ኮንትሪቢሽና ኣብቂዓ ኣላ ማለት እዩ። ሎሚ ግን እግዚኣብሔር ይመስገን፣ እግዚኣብሔር ሓድሽ ነገር ክገብር ይኽእል እዩ ኣብ ህይወትና። ኣሜን። ስለዚ ነቲ ሎሚ እግዚኣብሔር ኣብ ህይወትና ዝገብሮ ሓድሽ ነገር ክንጥምት ኣምላኽ ይደልየና። ከም ንለኹም ሎም መዓልቲ እግዚኣብሔር ነንመዓልቲ እግዚኣብሔር ስታዩ ሓድሽ እዩ። ዋላ ኣብ ኤርምያስ ክዛረብ ከሎ ከምኡ ኢልና፣ እግዚኣብሔር ምሕረቱ ኣብ ዘጽባሕ ሓድሽ እሙን ምዃኑ ዓብዪ እንዳበለ ዝዛረባ ማለት እዩ። ኣምላኽ ይመስገን። ንዓ ክኣትዋ ከሎ ከም ኢንትሮ ክኣትዋ ከሎ ነታ ሓሳብ እንታይ ኢሉ ዝጅምር መሲልኩም? ነዚ ነገር እዚ ክሓስብ ከለኹ ነዚ ነገር እዚ ኣብ ልበይ የንብሮ እሞ ተስፋ ከዓ ይገብር ኢሉ። ኣምላኽ ይመስገን። ስለዚ ተስፋና ናይ እግዚኣብሔር ምሕረት እዩ፣ ናይ እግዚኣብሔር ፍቕሪ እዩ፣ ናይ እግዚኣብሔር እሙንነት እዩ። ኣሜን። ተስፋና እዚ ሰለስተ እዩ ማለት እግዚኣብሔር ይመስገን። ስለዚ እግዚኣብሔር ይባረክ። ክንጅምር ከለናስ እግዚኣብሔር ኣጀሚሩ ዘወድእ ኣምላኽ እዩ። እቲ እግዚኣብሔር ኣብ ምድሪ ክንሰርሖ ክንዓዮ ዝደልየና ነገር ከይፈጸምና ከለና እንታይ ይገብርኒ? ኣየንኮላልፈናን እዩ። መዓልታት ዕድሜኻ ከዓ ክትምልእ ኢኻ እዩ ዝብለና ቃል እግዚኣብሔር። መዓልታት ዕድሜኻ ከዓ እንታይ ክትገብር ኢኻ? ክትመልእ ኢኻ ይብለና። ስለዚ መዓልታት ዕድሜኻ ክትመልእ ከለኻ እግዚኣብሔር ቅድሚ ምውላድካ ገና ኣብ ማሕፀን ከይተደኮንካ ከለኻ ሲ እተን መዓልታተይ ኣባኻ እንታይ እየን ዝብለና? ምዝጉባት እየን ይብለና፣ ጽሑፋት እየን ይብለና። እግዚኣብሔር ይመስገን። ስለዚ እቲ እግዚኣብሔር ዝጸሓፎ እግዚኣብሔር ዝሓሰቦ ነገር ፈጺምና ኢና ንሓልፍ ማለት እዩ። ኣሜን። እግዚኣብሔር ዝሓሰበለይ ነገር ፈጺመ እየ ዝሓልፍ በሉ እስኪ። ኣሜን። እንድሕር ደኣ ሪና፣ እዚ ሞመንተም ዝብሎ ዘለኹ ወይ ከላይቲ ምቕጻል ዝብሎ ዘለኹ ጎይታና የሱስ ክርስቶስ ብኸምኡ ዓይነት ላይፍ እዩ ኣብዚ ምድሪ ተመላሊሱ። ኣሜን። መጀመርያ ናብ ኣገልግሎት ክጅምር ን40 መዓልቲ ከብል ከሎ ንሪኦ ምሽ? ድሕሪኡ እንታይ ዝብለና? መንፈስ ከኣ ንክርስቶስ ብዲያብሎስ ክፍተን ናበይ ወሰዶ እዩ ዝብለና? ናብ በረኻ ወሰዶ ይብለና። እስኪ ከነንብቦ ኢና እቲ ጽሑፍ። ኣይ ቲንክ ሉቃስ፣ ካብ ሉቃስ ከነንብቦ ይሓይሽ መስለን። ሉቃስ ምዕራፍ 4፣ ማቴዎስ እውን ተመሳሳሊ ሓሳብ ኣሎና። ግን እታ ሉቃስ ዘላ ሞር ሓሳባተይ ምሉእ ክትገብሮ ትኽእል እያ ማለት እዩ። ኢየሱስ ብመንፈስ ቅዱስ፣ መንፈስ ቅዱስ መሊእዎ ካብ ዮርዳኖስ ተመልሰ። እንታይ መሊእዎ? መንፈስ ቅዱስ መሊእዎ ካብ ዮርዳኖስ ተመልሰ ይብለና። ስለዚ እግዚኣብሔር ይመስገን፣ ጎይታና የሱስ ክርስቶስ ኣገልግሎቱ ክጅምር ከሎ እንታይ ኢሉ ይጀሚር ማለት እዩ? ናይ እግዚኣብሔር መንፈስ ኣብ ልዕለይ እዩ። ከምኡ ዶ ኣይኮነን? መጽሓፍ ኢሳያስ ከብልሉ ምስ ሃቦ፣ ገንጺሉ ምስ ረኣየ እንታይ ኢልዎም? እግዚኣብሔር ቀቢእኒ፣ መንፈስ እግዚኣብሔር ኣብ ልዕለይ እዩ ኢልዎም እዩ። ኣምላኽ ይመስገን። ገና ክጅምር ከሎ ኸዓ፣ ገና ቅድሚ እቲ ናብቲ ፈተና ምምርሑ ገና ክብገስ ከሎ ብምንታይ ከም ዝጀመረ ኣለና ኣብዚ? የሱስ መንፈስ ቅዱስ መሊእዎ ካብ ዮርዳኖስ ተመልሰ። ብመንፈስ ከኣ ናብ በረኻ ተመርሐ። ብዲያብሎስ ድማ 40 መዓልቲ ተፈተነ ይብለና ማለት እዩ። እቲ 40 መዓልቲ ክፍተን ከሎ ዝተፈላለየ ዓይነት ፈተና ኣብኡ ክፍተን ከሎ ንሪኦ ማለት እዩ። ሰይጣን ዝተፈላለየ ፎርሙ እንዳቐየረ፣ መልክዑ እንዳቐየረ፣ ገለ ምስ ክብረት ዝተተሓሓዘ፣ ገለ ምስ ልዕልና ዝተተሓሓዘ፣ ገለ ምስ ከብዲ ዝተተሓሓዘ ገይሩ ክፍትኖ ከሎ ንርኢ ማለት እዩ። ኣምላኽ ይመስገን፣ ጎይታና የሱስ ክርስቶስ ግን ነተን ኩለን ፈተናታት ጽሑፍ እዩ እንዳበለ ስዒርወን ማለት እዩ። ስለዚ we have to keep the word ኣብ ልብና ክህልወና ኣለዎ። ሞመንተም ክመጽእ እንድሕር ደኣ ኮይኑ ኩሉ ግዜ ኣብ ልብና እቲ ቃል ክህሉ ኣለዎ። ኣሜን። እቲ ቃል እንድሕር ኣሎ ኮይኑ ኣብ ግዜ እርጋንካ ከማንሲ ስቲል እቲ ሞመንተም ምሳይ ኣሎ ክትብል ትኽእል ኢኻ፣ ከም እያሱ ማለት እዩ። ከም ካሌብ። ካሌብ ከምቲ እዚ ሙሴ ባርያ እግዚኣብሔር ቅድሚ 45 ዓመት ክልእኸኒ ከሎ ካበይ ኢልዎ? ካብ ቃዴስ ናይ ባርኔዓ ክልእኸኒ ከሎ ሕጂ እውን ወዲ 85 ዓመት ኮይነሲ ሓይለይ ንምእታው ኮነ ንምውፃእ ንምውጋእ ሓይለይ ከምኡ እዩ ክብል ከሎ ንርኢ። እግዚኣብሔር ይመስገን። ስለዚ ከምቲ ተስፋኻ ነቲ ዝተዋህቦ ተስፋ ክገብሮ ከሎ ክርስተዮ ከሎ ንርኢ ማለት እዩ። ስለዚ ሞመንተም እንዕቅብ እንታይ እዩ? እቲ ቃል ኩሉ ግዜ ብልብና እንዓቁር ሰባት ክንከውን ከለና እዩ። ኩሉ ግዜ ነቲ ቃል ብመንፈስ ኣምላኽ እንታይ ክኸውን ከሎ ማለት እዩ? ነንግዚኡ ደንቀሳቕሶ መልኣኽ ክመጽእ ከሎሲ ሂሊንግ የምጽእ ነይሩ እቲ ማይ። እቲ ኣብ ውሽጥና ዝዕቆር ቃል ከኣ ኣምላኽ ይመስገን ነንግዚኡ ብናይ እግዚኣብሔር መንፈስ እንታይ ክኸውን ከሎ ማለት እዩ? ኢግናይት ክኸውን ከሎ፣ ክንቀሳቐስ ከሎ፣ ክለዓዓል ከሎ ማለት እግዚኣብሔር ይመስገን። ድሕሪኡ ቀጺሉ እቲ ፈተና ምስ ወደ ኣብ ማቴዎስ ክንርኢ ከለና ድሕሪኡ ፈተና ምስ ወደ መላእኽቲ መጺኦም ከኣ እንታይ ገበርዎ እዩ ዝብለና? ኣገልገልዎ ብለና። ኣምላኽ ይመስገን። ኣሜን። ስለዚ እግዚኣብሔር ይባረኽ። ብዝኾነ ይኹን ፈተና ክትሓልፍ ከለኻ ንግዚኡ ፈተና ኣሰልቻዊ እዩ፣ ውግእ ኣሰልቻዊ እዩ። ምስ ኣጋንንቲ ፋይት ክትገብር is very boring፣ ብጣዕሚ ኣሰልቻዊ ነገር እዩ። ግናኸ እግዚኣብሔር ይመስገን፣ ናይ እግዚኣብሔር መንፈስ መጺኡ ሰርቭ ይገብረካ። ኣሜን። መላእኽቲ መጺኦም ከኣ እንታይ ይገብሩኻ እንደገና ከኣኒ መታን ሓይልኻ ዓቂብካ ክትከይድ፣ ሜንቴን ጌርካ መታን ክትከይድ ከኣ እግዚኣብሔር ይመስገን እንደገና እንታይ ይገብሩኻ ማለት እዩ? የገልግሉኻ። ከምኡ ኢና ንርኢ ማለት እዩ ኣብቲ ናይ ጎይታና የሱስ ክርስቶስ ኣገልግሎት። ድሕሪኡ ኣብ ቁጽሪ 14 እንድሕር ደኣ ድሕሪኡ ብመላእኽቲ ምስ ተገልገለ ማለት እዩ። ፈተኑ ሽዑ ዲያብሎስ ፈተኑ ዘበለ ምስ ወደ ንግዚኡ ሓደጎ ይብል። ኣብቲ ናይ ማቴዎስ ኣካውንት እንድሕር ደኣ ኸይድና መላእኽቲ መጺኦም ከም ዘገልገልዎ፣ ከም ሰርቭ ከም ዝገበርዎ ይነግረና ማለት እግዚኣብሔር ይመስገን። የሱስ ድማ ይብለና ሽዑ ቁጽሪ 14 ብሓይሊ መንፈስ ናብ ገሊላ ተመልሰ። ኣሜን። ብሓይሊ መንፈስ ከይዱ ገጢሙሉ ማለት እግዚኣብሔር ይመስገን። እንደገና ኸዓ ብምንታይ ተመልሰ ብለና ኣሎ? ብሓይሊ መንፈስ። He maintained ማለት እግዚኣብሔር ይመስገን። እንታይ ገይርዎ? ዓቂብዎ፣ ሓይሉ ዓቂቡ እግዚኣብሔር ይመስገን። እንደገና ብሓይሊ መንፈስ። ብዙሕ ግዜ ተዘራሪብና ኣሎና። እዚ ምናልባት ክርስቶስ ጎይታ ኢየሱስ ክርስቶስ ደኣ ኣምላኽ እንድዩ ገለ ክትብሉኒ ትኽእሉ ኢኹም። ግና ኸዓ ኣምላኽ ይመስገን ጎይታና ኢየሱስ ክርስቶስ ኣብዚ ምድሪ እዚ ክመላለስ ከሎ ኣገልግሎቱ ብናይ መንፈስ ቅዱስ ሓይሊ እዩ ኣገልጊሉ። እግዚኣብሔር ይመስገን። ኣምላኽ ብሓይልን መንፈስ ቅዱስ ዝቐብኦ ሰብኣይ ኣብ ኩሉ እናዘረ ጽቡቕ ዝገበረ ተባሂሉ ተጻሒፍልና ኣሎ ማለት እዩ። ኣምላኽ ይመስገን። ስለዚ እንታይ እዩ ዘርእየና መሲልኩም? ብደገፍ መንፈስ ቅዱስ፣ ናይ መንፈስ ቅዱስ ረድኤት፣ ናይ መንፈስ ቅዱስ ሓገዝ ይመላለስ ከም ዝነበረ፣ መላእኽቲ እውን የገልግልዎ ከም ዝነበሩ ይነግረና ኣሎ ማለት እግዚኣብሔር ይመስገን። ዋላ ኣብ መስቀል እውን ኣምላኽ ስለ ዝኾነ ሓደ ሓደ ግዜ ከምዚ ኢዝሊ ዝሓለፎ መስለና እቲ ናይ መስቀል ስራሕ ማለት እዩ። ሎሚ ኣብዚ ሕማማት ድዩ ዝበሃል በቲ ናይ ሕብረተሰብና ማለት እዩ፣ ሆሳእና እዩ ማለት እዩ። ሎሚ መዓንቲ ብናይ ናህና ኣቆጻጽራ፣ ናይ ሓበሻ ኣቆጻጽራ ማለት እዩ። ስለዚ ጎይታና የሱስ ክርስቶስ ናብ መስቀል ክምራሕ ከሎሲ ልክዕ ደም ከም ዝረሃጽ ከም ዝነጥብሲ፣ ደም ከም ዝነጥብሲ ካብ ርእሱ ረሃጽ ይነጥብ ነበረ ይብለና። ኣዝዩ ጸቢብዎ ነይሩ። ጎይታና የሱስ ክርስቶስ ኣይሕሱን እዩ። ኣዝዩ ጨኒቕኒ ኣሎ እንድሕር ዳ ኢሉሲ ጨኒቓቶ ነይራ። ሲሙሌሽን ኣይኮነን ገይሩ፣ ከምዚ ኣክት ኣይኮነን ገይሩ፣ ከምዚ ብቅድሜና ክገብሮ ዝጸንሖ ማለት እዩ። ፕራክቲካሊ ብኡ ሓሊፉ ድሕሪኡ ይብለና ኣምላኽ ይመስገን ደበርትዖ መልኣኽ ከኣ ተራእዮ ይብለና። ኣሜን። ዘበርትዖ መልኣኽ ከኣ ተራእዮ። ስለዚ እግዚኣብሔር ይመስገን፣ እግዚኣብሔር ልዕሊ ዓቕምኻ ክትፍተን ነቨር ኣይሓድገካን እዩ። መልኣኽ ድዩ ዝሰደልካ ዘበርትዓካ፣ ዘለዓዓለካ መንፈስ እዩ ዝሰደልካ። እግዚኣብሔር ይመስገን፣ እግዚኣብሔር እንታይ ይገብረካ እዩ? ይድግፈካ እዩ። ኩሉ ግዜ ግን ንሕና ኣብቲ ሞመንተም ክንከውን ኣምላኽ ይደሊ ማለት እግዚኣብሔር ይመስገን። ኣሜን። እሺ፣ ኣብ ኣገልግሎት ምስ ጀመረ ማርቆስ ምዕራፍ 1 እንድሕር ከድና ርኢናዮ እውን፣ I think ካብዚ መታን መለይ ካብዚ ክርኢ ክፍትን እየ። ማርቆስ ምዕራፍ 1 እንድሕር ዳ ናይቲ ምዕራፍ እዚ ናይ ማርቆስ፣ ክርስቶስ የሱስ ከም ኣገልጋሊ ተገሊጹ ዘለዉ ብዙሕ ተኣምራት፣ ብዙሕ ዕዮ፣ ብዙሕ ስራሕ ይሰርሕ ማለት እዩ። ኣምላኽ ይመስገን። እንድሕር ዳ ርኢናዮ ኣብ 35 ኣንጊሁ ተንሲኡ ገና ለይቲ ከሎ ወፀ፣ ናብ ጽሙእ ቦታ ከይዱ ኸዓ ኣብኡ ጸለየ ይብለና። ድሕሪኡ ሓማት ስምዖን ከይዳ ሓሚማ ነይራ፣ የሕውይዋ። ካልኦት ብዙሓት ዓይነት ድናሴ፣ ብዙሕ ዓይነት ሕማም ከም ዝፈወሰ ንርኢ ማለት እዩ። ኣምላኽ ይመስገን። ሓደ ለምጻም ናብኡ ምጽኦም ኣብ 40 ድሕር ከድና ሓደ ለምጻም ናብኡ ከም ዘምጽእሞ ተንበርኪኹ ድማ ኡፍ ኢሉ ኣተንፊሱ፣ እንታይ ኢልዎ ማለት እዩ? ተንክዩ ከም ዝፈወሶ ንርኢ ማለት እዩ። ኣምላኽ ይመስገን። ተንከዮ፣ ፈትየ ኣለኹ፣ ንጻህ ከም ዝበሎ ንርኢ ማለት እዩ። ኣምላኽ ይመስገን። ድሕሪኡ ኣብ ኣብ ምዕራፍ 2 ቁጽሪ 1፣ ድሕሪ ሒደት መዓልታት ድማ ናብ ቅፍርናሆም ኣተወ። ኣብ ቤት ከም ዘሎ ምስ ተሰምዐ ኸዓ ወገፈ። ምእኻል ክሳብ ዝስእኖም ከኣ፣ ምእኻል ክሳብ ዝስእኖም ብዙሓት ከም ዝተኣከቡ ንርኢ ማለት እግዚኣብሔር ይመስገን። ስለዚ እግዚኣብሔር ይመስገን፣ እቲ ኣገልግሎቱ እንታይ ኢና ንርኢ ዘለና? ኮንፈረንስ ዝዓይነቱ ምሻሉ ኣብ ዘዝኸዶ ሰባት ናብኡ ኣትራክትድ ክኾኑ፣ ሰባት ናብኡ ክእከቡ ከለዉ ንርኢ ማለት እዩ። ኣምላኽ ይመስገን። እግዚኣብሔር ከኣ ብኢዱ ኸኣ ብዙሕ ዓይነት ተኣምራት ይገብር ከም ዝነበረ፣ ብፍላይ ኣብ 35 ግና ኣንጊሁ ተሲኡ ገና ለይቲ ከሎ ወፀ፣ ናብ ጽሙእ ቦታ ኸይዱ ድማ ኣብኡ ጸለየ። ስምዖንን እቶም ምስኡ ዘለውን ድማ ክደልይዎ ኸዱ፣ ምስ ረኸብዎ ከዓ ኩሎም እምበር ይደልዩኻ ኣለዉ በልዎ። ኣሜን። እንታይ ኮይኑ ማለት እዩ? ብጣዕሚ ኣተንሽን ስሒቡ ማለት እዩ። ኩላቶም እንታይ ክገብሮ ጀሚሮም? ክደልይዎ ከም ዝጀመሩ ንርኢ ማለት እግዚኣብሔር ይመስገን። ምናልባት በዚ ናይ ሎሚ ክስታይ ተዝኸውን ነይሩ፣ ኣብኡ ሰትል ገይሩ ኮንፈረንስ፣ ክሩሴድስ፣ ገለገለ እናበለ መቐፀለ። ጎይታና የሱስ ክርስቶስ ግን ከምኡ ክገብሮ ከሎ ኣይንርኢና። እቲ ሞመንተም ንምዕቃብ፣ ሞመንተም ንምሕላው ካብኡ ሕልፍ ኢሉ ክኸይድ ከሎ ንርኢ። ድሕሪኡ እንታይ ኢሉ? ንሱ ድማ ምእንቲ እዚየ መፅዮ ዘለኹ እሞ ኣብ ካልእ ኣብ ቀረባ ዓድታት እውን ኣብኡ ክሰብኽ ንዑናይ ንኺድ በሎም ይብለና። ኣምላኽ ይመስገን። ኣሜን። ስለዚ እቶም ሰባት ምምፅኦም፣ ሰባት ምእካቦም ሲ እቲ ውፅኢት ናይ ኣየናይ እዩ? ናይታ ዝዕቅባ ዘሎ ኣንጊሁ እንዳኸደ ምስ ኣምላኽ ዝራኸባ፣ ኣንጊሁ ምስ ኣምላኽ እንታይ ዝገብረላ? ኮኔክት ዝገብረላ፣ ካብ እግዚኣብሔር ካብ ዝቕበላ ግሬስ ምዃና ቀፂሉ ኣምላኽ ይመስገን ኣብቲ ዝተኣከቡ ጥራይ ሰትል ገብር ከሎ ንርእየና። ካብኡ ሓሊፉ ከዓ ናብ ካልእ ኣብ ቀረባ ዘለዉ ዓድታት ከዓ ንኺድ። ምክንያቱ ንምንታይ ወፅየ ዘለኹ? ነዚየ መፅየ ዘለኹ። I have to keep the momentum ክብል ከሎ ንርኢ ማለት እዩ። ኣምላኽ ይመስገን። ኣሜን። ነቲ ሞመንተም እንታይ ክገብሮ ከሎ ንርኢ? ክቕፅሎ ከሎ ንርኢ። ኣብ ዘዝኸዶ ዘበለ ኩሉ ማለት እዩ። ኣምላኽ ይመስገን። ሓደ ሓደ ግዜ እንዳተኣከቡ ከለዉ፣ ሰባት እንዳደለዩ ከለዉ ክሰምዑ ማለት እዩ። ንዑ ብሕት ኢልና ግዜ ክንወስድ የድልየና ኢሉ ዊዝድሮው ይገብሮም ማለት እዩ። ኣምላኽ ይመስገን። እንታይ ይገብሩ ማለት እዩ? ምስ ኣምላኽ ከዓ ግዜ ይወስዱ፣ ሪቻርጅ ይገብሮም ካብ ቃል ገይሩ ማለት እዩ። ኣምላኽ ይመስገን። ስለዚ ኩሉ ግዜ ነቲ ዝጀመረ ኣብ ህይወትና ዝጀመረ ፅቡቕ ነገር ንምቕፃል ኩሉ ግዜ ኮኔክትድ ቲዩንድ ክንከውን ኣምላኽ ይደሊ። ዝተተሓሓዝና ዝተጋጠምና ክንከውን እግዚኣብሔር ይደሊ ማለት እዩ። ኣምላኽ ይመስገን። ኣሜን። ምስ ዘለና ግዜ ናብቲ ናይ ሃዋርያት ኣብነት እውን ክንከይድ ንኽእል ኢና። The same ሃዋርያት እውን እንድሕር ዳሪና ተመሳሳሊ፣ ኣብ ምዕራፍ 2 መንፈስ ቅዱስ ወሪዱ ማለት እዩ። ኣምላኽ ይመስገን። They kept እቲ ሞመንተም ሓልዮሞ ብግዜ ጸሎት ይብለና ምሽ? ኣብ ምዕራፍ 3 ብግዜ ጸሎት፣ ብግዜ ጸሎት ክብለና ከሎ እንታይ ማለት እዩ? ኮንቲኒየስሊ ዝገብርዎ ነገር ምዃኑ እዩ ዘርእየና። ክጽልዩ ምስ ደለዩ ኸ ኣይኮነን ዝብለና፣ ብግዜ ጸሎት ይብለና ማለት እዩ። ኣብ ዝደለይዎ ደይኮነሲ ሰት ገይሮም ኩሉ ግዜ ንኣምላኽ ገጽ ኣምላኽ ዝደልይሉ ግዜ ከም ዝነበሮም የርእየና ማለት እዩ። ኣምላኽ ይመስገን። ኣሜን። ንእግዚኣብሔር እተልብደሉ ግዜ ክህልወካ ጽቡቕ እዩ። ኩሉ ግዜ ኣምላኽ ኣብኡ ዝርከበሉ፣ ቆጸራ ኣምላኽ ኣኽቢርካ ትርከበሉ ቦታ ክህልወካ፣ ግዜ ክህልወካ ኣዝዩ ሰናይ ማለት እዩ። ኣምላኽ ይመስገን። እና ብግዜ ጸሎት፣ ኣብዚ ጸሎት እንዳኸዱ ከለዉ ሓደ ተኣምራት ኮይኑ ማለት እዩ። ኣብኡ ሓደ ዝልምን ምጽዋት ዝጽበ ሰብኣይ፣ ገለ ደልዩ ጠሚትዎ ማለት እዩ። ጴጥሮስን ዮሃንስን ከዓኒ ዝወሃብ የብልናን ኢሎሞ፣ ዘለና ግን ንህበካ ኣለና ኢሎም። ኣምላኽ ይመስገን። They were people who kept their momentum ነቲ ዘለዎም ጸጋ ዝዓቀቡ ሰባት ስለ ዝነበሩ፣ ኣብቲ ኩሉ ግዜ ኣብቲ መንፈስ ስለ ዝጸንሑ ማለት እዩ። ኣምላኽ ይመስገን። ዘለኒ ንህበካ ኣለኹ፣ ብሽም የሱስ ክርስቶስ ተንስእ እሞ ኪድ ክብሎ ከሎ ንርኢ ማለት እዩ። ኣምላኽ ይመስገን። ከም ውጽኢቱ ብዙሕ ተጻብኦታት ተላዒሉ፣ ብዙሕ ፈተና ተላዒሉ ማለት እዩ። እንድሕር ዳሪናዮ ካብ 15 ነቲ ህዝቢ ምስ ተኣከበ ከምዚ ኢሎም ሰብክዎም ከሎ፣ ነቲ ራእሲ ህይወት ቀተልኩሞ፣ ንዑ ኣምላኽ ካብ ምዉታት ኣተንስኦ፣ ንሕና ኸኣ ነዚ ምስክሩ ኢና። ክርስቶስ ንሱ ራእሲ ህይወት እዩ። ኣሜን። ካብ ምዉታት ብምትንስኡ ሲ ናይ ህይወት ፕሪንስ ኮይኑ ማለት እዩ። ኣምላኽ መራሒ ካብ ምዉታት እዩ ማለት እዩ። ኣምላኽ ይመስገን። ንህይወት ንሱ እዩ መርሓያ። ትንሳኤን ህይወትን ኣነ ዝበለ ጎይታ ማለት እግዚኣብሔር ይመስገን። ንስኻትኩም እንታይ ገበርኩሞ ኢሉ? ሰቐልኩሞ ኢሉ። ንሕና ኸኣ ነዚ ምስክርና ብስሙ ምእማን ከኣ ነዚ ስሙ እዚ፣ ነዚ ሰብኣይ እዚ፣ ነዚ ትርእይዎን እትፈልጥዎን ሰብኣይ ኣጽንዖ። እታ ብኡ ምእማን ድማ ኣብ ቅድሚ ኩልኻትኩም እንታይ ሃበቶ? ሙሉእ ጥዕና ሃበቶ እንዳበሉ ይቕጽሉ ማለት እዩ። ኣምላኽ ይመስገን። ብዙሓት ሰባት ናብ ጎይታ ከም ዝመጹ ይነግረና ማለት እዩ። ደሓር ኣብ ምዕራፍ 4 እንድሕር ደኣ ኸይድና፣ ቁጽሪ 2፣ ንህዝቢ ስለ ዝመሃሩን ትንሳኤ ካብ ሙታት ብየሱስ ስለ ዝሰበኹን ሓሪቖም ኢዶም ዘርጊሖም ሓዝዎም። ምድሪ ይመሲ ነበረ እሞ ክሳዕ ንጽብሒቱ ናብ ቤት ማእሰርቲ ኣእተውዎም ይብለና። ስለዚ እንታይ ክገብርዎም ከለዉ ንርኢ፣ ክዳግንዎም ከለዉ ንርኢ። ግን ደሓር ኣብቲ ዋዕላ ምስ ኣቕረብዎ ኩሉ ሰብ ብኦም ኣሚኑ ከም ዝዓሉ ዘይትበሃል ነገር ከም ዝተገብረት ምስ ፈለጡ ማለት እዩ። እንታይ ገይሮም ከም ዝሰደድዎም ይነግረና። ኣፈራሪሆም ሓደግዎም። ምክንያቱ ምንም ከም ዘየስልጡ፣ ምንም ክገብሩ ከም ዘይክእሉ ምስ ተረዶም ኣፈራሪሆም ሓዲጎሞም ማለት እዩ። እታ ደስ ትብለኒ፣ ጴጥሮስ ክዛረብ ከሎ ኣብ ቁጽሪ 9፣ ቁጽሪ 9፣ ካብ 8፣ ሽዑ ጴጥሮስ መንፈስ ቅዱስ መልኦ እሞ በሎም። Still they are continuing፣ እቲ ሞመንተም ይቕጽሉ ኣለዉ። ኣምላኽ መስገን። ምዕራፍ 2 መልኦም ብለና ኣሎ። ድሕሪኡ ኣብ ምዕራፍ 3 መንፈስ ቅዱስ መሊእዎም ነቲ ሞት ተንስእ ኢሎም ማለት እዩ። ኣምላኽ መስገን። ኣብዚ ምዕራፍ 4 ሽዑ ጴጥሮስ መንፈስ ቅዱስ መልኦ እሞ፣ ኣቱም መኳንንቲ ህዝብን ዓበይትን፣ ሎሚ ንሕና ንሓደ ሕሙም ሰብኣይ ዝኾነ ጽቡቕ ግብሪ ንሱ እውን ብዝሓወየሉ ካብ እንምርመር። እቲ ኢሹ ሲ ኣብዚ ኣይኮነን ዘሎ፣ ኣብ ቅርንጫፍ ኣይኮነን፣ ኣብቲ ሱር እዩ ዘሎ እዩ ዝብሎም ዘሎ። ናብቲ ቀንዲ ፕሮብሌም እትዎም ኣሎ ማለት እዩ። ኣምላኽ ይመስገን። ድሕሪ ኢልዎም፣ ብስም እቲ ንስኻትኩም ሰቐልኩሞ እሞ ኣምላኽ ካብ ምዉታት ዘተንስኦ የሱስ ክርስቶስ ናዝሬታዊ፣ ብኡ እዚ ኣብ ቅድሜኹም ጥዕዩ ደው ኢሉ ከም ዘሎ ኣብ ኩላኻትኩምን ኣብ ኩሉ ህዝቢ እስራኤልን ይፈለጥ። እቲ ንስኻትኩም ነደቕቲ ዝነዓቅዎ እምኒ ንሱ ርእሲ መኣዝን እዩ ኢሉ። ኣምላኽ መስገን። ኣሜን። ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ ምድሓን ብሓደ ብኻልእ ከቶ የልቦን ክብሎም ከሎ ንርኢ ማለት እዩ። ኣምላኽ፣ let's deal about the main issue። ንምንታይ ብዛዕባ ሰብ ተፈዊሱ ኣይተፈወሰን ንዛረብ? ክርስቶስ የሱስ እቲ ንስኻትኩም ዝነዓቕኩሞ እምኒ ንሱ እግዚኣብሔር ኣቦ ካብ ምዉታት ኣተንስዮ እንታይ ገይርዎ እዩ ዝብል ዘሎ? ርእሲ መኣዝን ገይርዎ እዩ። ኣሜን። Christ is the cornerstone። ኣሜን። ክርስቶስ የሱስ ህያው እዩ። ስለዚ ኣምላኽ መስገን ብዛዕባ እዚ ንዘራረብ ኢሎም። እሽኹም ኣብዚ እንድሕር ደኣ ኮይኑ እምነትና እዚ እዩ፣ ርትዕና እዚ እዩ። እቲ ዝረኣናዮ ነገር ክንክሕድ ኣይንኽእልን ኢና። እዚ ነገር እዚ ክብሎ ከሎ ንርኢ ማለት እዩ። ኣምላኽ ይመስገን። ኣሜን። ስለዚ እግዚኣብሔር ይባረኽ። ደሓር ኣፈራሪሆም ገለገለ ከም ዝሰደድዎም ንርኢ ማለት እዩ። ኣምላኽ ይመስገን። ኣብ 18 ድሕር ዳሪና ጸዊዖም ብስም የሱስ ክርስቶስ ንሓደ እኳ ከይነግሩ ከይምህሩ ኣዘዝዎም ኣለና። ድሕሪኡ ኣብቲ 24 ኣብ 23 ምስ ተፈትሑ ኸዓ ናብ ሰቦም ከይዶም ሊቃውንቲ ካህናትን ዓበይትን ዝበልዎም ኩሉ ተዛረብዎም። ኣሜን። ሕጂ ኸም መፈሪሆም ድዮም ስቕ ክብሉ? No, you have to keep the momentum። ኣሜን። ደእሰሮም ደተሓዞም ነገር እንታይ እዩ? መንፈስ ኣምላኽ ስለ ዝመልኦም፣ መንፈስ ኣምላኽ ምስ ዘርኾም ከዓ ሰባት ስለ ዝተፈወሱ እዩ። ስለዚ እግዚኣብሔር ይመስገን። ነዚ ከዓ መሊሾም እንታይ ክገብርዎ ከለዉ ንርኢ፣ ክቕጽልዎ ከለዉ ከዓ ንርኢ። መሊሾም ከዓ ክደፍእሉ ከለዉ ንርኢ ማለት እግዚኣብሔር ይመስገን። ምስ ተፈትሑ ከዓ ናብ ሰቦም ከይዶም ሊቃውንቲ ካህናትን ዓበይትን ዝበልዎ ኩሉ ተዛረቦም። እዚ ምስ ሰምዑ ብሓንሳእ ሓቢሮም ድምፆም ናብ ኣምላኽ ዓው ኣቢሎም በሉ ይብለና። ኣምላኽ ይመስገን። ዎ ሰማይን ምድርን ባሕርን ናባታቶ ዘሎ ኩሉን ዝገበርካ ጎይታ፣ ከምቲ መንፈስ ቅዱስ ብኣፍ ኣቦና ዳዊት ባርያኻ ስለምንታይ ኣህዛብ ሓረቑ፣ ህዝብታት ዝኸንቱ ሓሰቡ፣ ነገስታት ምድሪ ኸዓ ተላዕሉ፣ ገለገለ እንዳለ ኸይዱ። ድሕሪኡ ሕጂ ድማ ኢሉ ኣብ 29፣ ሕጂ ድማ ጎይታይ ናብ ምፍርሆም ርአ። ሕጂ ድማ ጎይታይ ናብ ኣይንምለስን ኢና። ኦረዲ ሒዝናዮ ኢና። እታ ህይወት ብሎ ኣምላኽ መስገን። ሒዝናዮ ኢና እታ ኣገልግሎት፣ ሒዝናዮ ኢና እቲ ጸጋ እግዚኣብሔር መስገን። Will not stop ብሎ ኣለዉ። We will keep momentum። ኣሜን። ድሕሪኡ ሕጂ ድማ ጎይታይ ናብ ምፍርሆም ርአ። ብስም እቲ ቅዱስ ወድኻ የሱስ ምሕዋይ ሕሙማትን ትእምርትን ተኣምራትን ክኸውን ኢድካ ዘርግሕ። ንባሮትካ ድማ ብኹሉ ትብዓት ቃልካ ክዛረቡ ሃቦም ኢሎም ክጽልዩ ከለዉ ንርኢ ማለት እዩ። ኣምላኽ ይመስገን። ኣብ ቤት ማእሰርቲ ዘእተዎም ቃል ኣምላኽ ምዝራቦም፣ ኣብ ቤት ማእሰርቲ ዘእተዎም ሕሙማት ምሕዋዮም ማለት እዩ። ኣምላኽ ይመስገን። Still let's continue፣ ንቐጽል ብሎ ኣሎ። ኣምላኽ መስገን። እግዚኣብሔር መቺእና ኣሎ፣ ጥዒምና ኣሎ። እግዚኣብሔር መስገን። ዕዮኻ እንዳዓየኻ መከራ ምንም ኣይኮነን። ስለዚ ንቐጽል ኢሎሞ። እግዚኣብሔር መስገን። እግዚኣብሔር ከዓ ከነቃነቕ ከሎ ነገራት ንርኢ። ምስ ለመኑ ከዓ እታ ተኣኪቦምላ ዘለዉ ስፍራ ተናወፀት። ኩላቶም ከዓ መንፈስ ቅዱስ መልኡ፣ ቃል ኣምላኽ እውን ብትብዓት ተዛረቡ ይብል። ኣምላኽ ይመስገን። ኣሜን። ንእግዚኣብሔር ይመስገን። እቲ ትብዓት ክንቅጽሎ፣ እቲ ጸጋ ኣገልግሎትና ክንምልእ ኣምላኽ ይደልየና ማለት እግዚኣብሔር ይመስገን። ናይ እግዚኣብሔር ድሌት፣ ናይ እግዚኣብሔር ሓሳብ፣ ናይ እግዚኣብሔር ምኽሪ ንሱ እዩ። እግዚኣብሔር ይመስገን። The same ኣብ 14 እንድሕር ከይድና፣ ግብረ ሃዋርያት 14፣ ከምኡ ድማ ኣብ ኢቆንዮም ኮነ ሓቢሮም ኣብ ቤት ጸሎት ኣይሁድ ኣትዮም፣ ካብ ኣይሁድን ጽርዓውያንን ኣዝዮም ብዙሓት ህዝቢ ክሳዕ ዝኣምኑ ተዛረቡ። እቶም ዘይኣምኑ ኣይሁድ ግና ልብቶም ኣህዛብ ናብኦም ናብቶም ኣሕዋት ኣነቓነቑን ኣኽፍኡን። ኣብኡ ነዊሕ ወርሓት ተቐመጡ። በቲ ረይዋ ምስ መከራ ይቕጽል ኣሎ፣ ኩሉ ነገር ይቕጽል ኣሎ። ንሳቶም ካብ እግዚኣብሔር ይመስገን በቲ ትእምርትን ተኣምራትን በእዳዎም እናገበረ ንቓል ጸጉ ምስክር ዝሃበ ጎይታ ተኣሚኖም ከዓ እንታይ ገበሩ? ብትብዓት ተዛረቡ ብለና ማለት እዩ። ኣምላኽ ይመስገን። Let's keep on. ሞመንተም ንዓቅቦ፣ ንሓዞ እዮም ዝብሉ ኣምላኽ ይመስገን። ኣብኡ እንድሕር ዳሪና፣ ብዙሓት ጵሮሰሊታት ነይሮም ማለት እዩ። ናብ እምነት ኣይሁድ ዝተመልሱ ብዙሓት ኣህዛብ ነይሮም። እና እዞም ጵሮሰሊታት ብዙሕ ግሪፕስ ኣይነበሮም ዝሕዞም ማለት እዩ። ኢዝሊ እዮም ናብ ጎይታ መፂኦም። ጸጋ ኣምላኽ ምስ ረኣዩ፣ ናይ እግዚኣብሔር ኢድ ኣብ መንጎ እቶም ክርስትያናት ክንቀሳቐስ ምስ ረኣዩ፣ ሬሊጅየስ ሰባት ኣይኮኑን ብዙሕ ማለት እዩ። ኦረዲ ነቲ ናይ ሬሊጅን ነገር ዝፀዓሞ እዮም ናብ ጎይታ ክመፁ፣ ካብ ኣህዛብ ናብ ጎይታ። ስለዚ ኣየነት ቅንኣት ተላዒልዎም ሽዑ እቶም ኣይሁድ ቅንኣት ተላዒልዎም ነቶም ሰባት ከለዓዕልዎም ከሎ፣ ልብሶም ኣኽፊኦም ክለዓልዎም ከሎ ንርኢ። ግና እግዚኣብሔር ይመስገን በቲ በእዳዎም ሓይሊ እናገበረ፣ ትእምርትን ተኣምራትን እናገበረ፣ ንቃል ጸጉኡ ምስክር ዝሃበ ጎይታ ተኣሚኖም ግን ክቕጽልዎ እንከለዉ ንርኢ። ኣብዚ ምዕራፍ እዚ እዩ፣ ሃዋርያ ጳውሎስ ጎቲቶም እንድሕር ዳሪና ብቁጽሪ 19፣ ኣይሁድ ከኣ ካብ ኣንጾኪያን ካብ ኢቆንዮምን መጹ፣ ነቶም ህዝቢ ሓባቢሎም ንጳውሎስ ድማ ብዳርባ እምኒ ፈጽፈጽዎ። ዝሞተ መሲልዎም ከኣ ካብታ ከተማ ንወጻኢ እንታይ ገበርዎ? ጓተትዎ ይብለና። ብኡ ድዩ እሞ ክዛዘም? እቶም ደቀ መዛሙርቲ ከይቦሞ ከለዉ ኸዓ ብድድ ኢሉ ናብታ ከተማ ኣተወ። ንጽብሒቱ ኸዓ ምስ በርናባስ ናብ ደርቤ ከደ። እንድሕር ዳሪና ኣብ ቁጽሪ 22 ሽዑ፣ ኦኬ፣ ካብ 21 ዋላ ክንቅጽል ኢና። ቀጽል። ኣብታ ከተማ እቲኣ ድማ ወንጌል እናሰበኹ ብዙሓት ደቀ መዛሙርቲ ምስ ገበሩ፣ ናበይ ምስ መጸ ማለት እዩ? ናብ ደርቤ ምስ ከደ ኸዓ፣ ደርቤ ኸዓ ኣብኣ ኸዓ just they kept it። ኣብታ ከተማ ድማ ወንጌል እናሰበኹ ብዙሓት ደቀ መዛሙርቲ ምስ ገበሩ ናብ ልስጥራን ናብ ኢቆንዮምን ናብ ኣንጾኪያን ተመልሱ። እንደገና ክምለሱ ከለዉ ንርኢ ማለት እዩ። ኣምላኽ ይመስገን። ነፍሲ እቶም ደቀ መዛሙርቲ እናጽንዑ ናብ መንግስቲ ኣምላኽ ብብዙሕ ጸበባ ክንኣቱ ይግባኣና እዩ እናበሉ ኸዓ ኣብ እምነት ክጸንዑ ይምዕድዎም ነበሩ ይብለና። ኣምላኽ ይመስገን። ኣሜን። ስለዚ ድሕሪ እዚ ኩሉ ተፈጺጽካ ኣቢልካ ብድድ ኢልካ ተመሊስካስ ኣምላኽ ይመስገን። መንግስቲ ኣምላኽ ጸገም ኣይኮነን እዚ። ምስቲ ናይ እግዚኣብሔር ክብሪ፣ በቲ ተዳልዩልና ዘሎ ክብሪ ክወዳደር ከሎ ምንም ኣይኮነን እዚ። ንመንግስቲ ኣምላኽ ብብዙሕ ጸበባ ክንኣትዋ ይግባኣና እዩ። It's worthy ይብሉ ኣሎ ማለት እዩ። ኣምላኽ ይመስገን። ኣሜን። It's worthy። እቲ ትኸፍሎ ዋጋ ምስቲ ትረኽቦ ዓስቢ እንድሕር ዘይመጣጠን ኮይኑ መጢንካ እንታይ ትገብር ኢኻ ማለት እዩ? ተኸፍለ ይከፈል ትብል ኢኻ ማለት እዩ። ኣምላኽ ይመስገን። ኣሜን። ስለዚ እዚኣቶም እንታይ ይብሉ ኣለዉ? ዝተኸፍለ እንተተኸፍለ ምስቲ እግዚኣብሔር ዘዳለወልና ክብሪ ምንም ኣይኮነን። ስለዚ እግዚኣብሔር ይመስገን። ንዑ ኣጆኹም፣ ልብኹም ይጽናዕ፣ ኣይትሰንብዱ። ንመንግስቲ ኣምላኽ ብብርቱዕ ጸበባ ክንኣትዋ ይግባኣና እዩ። ንገስግስ፣ ንሰጉም ክብሉ ከለዉ ንርኢ ማለት እዩ። ኣምላኽ ይመስገን። ኣሜን። That's momentum keeping ማለት፣ ነቲ ዘሎ ናህሪ ምዕቃብ ማለት እዚ እዩ። ስለዚ እግዚኣብሔር ይመስገን። ሰይጣን ክህድድ ከሎ፣ ከለዓዕል ከሎ ነገራት ከምዚ ዘይትሓልፎ ኮይኑ እዩ ዝመስለካ ማለት እዩ። ማዕበላት የላዕል፣ ማያት የዕፍር፣ ብዙሕ ነገራት ይገብር ማለት እዩ። ግና እግዚኣብሔር ይመስገን ልብኻ ብእግዚኣብሔር ክጸንዕ ከሎ ግን ኣምላኽ ይመስገን ንኹሉ እንታይ ትገብሮ? ትሰግሮ። ትሰግሮ ጥራይ ደይኮንካሲ ምርኮ ከይተረፈ ከማ እንታይ ትገብር? ትመቅል፣ ትመልስ። እግዚኣብሔር ይመስገን። ምርኮ ትመልስ፣ ምርኮ ትመቅል። እግዚኣብሔር ይመስገን። ዳዊት ከምኡ እዩ ገይሩ። ዳዊት ግና ብእግዚኣብሔር ኣምላኹ ጸንዐ ይብለና። ኣምላኽ ይመስገን። ኣሜን። እታ ጸንዐ ትብል ከምዚ ናይ ርእስኻ እያ ትመስል፣ ግና ኸ እንታይ እያ ትብለና? ንልቡስ ብናይ እግዚኣብሔር ነገር ኣጸናንዐ እያ ትብለና። ኣምላኽ ንርእሱ እንታይ ገይርዋ? ኢንካሬጅ ገይርዋ። እግዚኣብሔር እኮ ከኣል እዩ፣ እግዚኣብሔር እኮ ሓያል እዩ። ቅድሚ ሕጂ እኮ ብዙሕ ነገር ኣለማሚድኪ ነፍሰይ፣ ኣጆኺ ደው በሊ ኢሉ ኣብ ቅድሚ እግዚኣብሔር ኢንካሬጅ ምስ ገበረ ኣምላኽ ይመስገን ድምፂ ኣምላኽ ክሰምዕ ጀሚሩ። ትኽእል ኢኻ፣ ክትወፃ ኢኻ፣ ክትከይድ ትኽእል ኢኻ ኢልዎ እግዚኣብሔር ይመስገን። ከይዱ ኸዓ ምርኮ መሊሱ ማለት እዩ። ኣምላኽ ይመስገን። ናቱ ምርኮ ጥራይ ዘይኮነ ናይ ብጾቱ ምርኮ መሊሱ፣ ኣንስቱ ኣምሊሱ ማለት እዩ። ኣምላኽ ይመስገን። ሓንቲ ነገር ከይተረፈ ኩሉ ከምልሱ ከለዉ ንርኢ ማለት እግዚኣብሔር ይመስገን። ስለዚ እግዚኣብሔር ይባረኽ። እንቕጽል ሰባት ክንከውን ኣምላኽ ይደልየና። ኣብ ምቕጻል እዩ ምርኮ ምምላስ ዘሎ። ኣሜን። ኣብ ምቕጻል እዩ ሓድሽ ዘይተበጽሐ ቦታ እንታይ ክትገብር ትጅምር? ክትጥሕስ ትጅምር። ኣብ ምቕጻል እዩ ኩሉ ግዜ ናይ እግዚኣብሔር ነገር እንታይ እንደኾነ ዝኸይድ? እናወሰኸ እናበዝሐ ዝኸይድ። ስለዚ እግዚኣብሔር ይመስገን። ንኣሽቱ ናይ መዓልቲ ንኣሽቱ ነገራት ዝንዕቕ መን እዩ ይብለና። እተን ሸውዓተ ኣዒንቲ እግዚኣብሔር ሲ ነታ ኣብ ኢድ ዘሩባቤል ዘላ መለክዒት መንደቕ ደስ ኢልወን ክሪኣ እየን። ኢድ ዘሩባቤል እንታይ ሰረታ ኢሉ ኣምላኽ ይመስገን። ኢዱ ኸ እንታይ ክገብራ እየን? ክፍጽማ እየን። እግዚኣብሔር ይመስገን። ስለዚ እቲ ንምስራት ዘጀመረካ ዘለዓዓለካ ኣምላኽ እንታይ ይገብር ማለት እዩ? ኣብ መፈጸምታ የብጽሓካ እዩ። ኣሜን ዶ ክሰምዕ? እግዚኣብሔር ኣብ መፈጸምታ የብጽሕ እዩ። ኣሜን። ስለዚ እግዚኣብሔር ይመስገን፣ እግዚኣብሔር ሞመንተም ኪፕ ይገብር እዩ። ንሕና ኸዓ ምስቲ ሞመንተም ዝዕቅብ ኣምላኽ ማለት ምስቲ ናህርና ዓቂብና ክንከይድ ዝደልየና ኣምላኽ ምስኡ ኮይንና ክንዓይ ከለና እግዚኣብሔር ይመስገን ነስልጥ ኢና። ኣሜን። እግዚኣብሔር ይባረኽ። ኢየሱስ ወዲ ኣምላኽ እዩ። ተሲና ክንጽሊ ኢና። ሃሌሉያ። እግዚኣብሔር ይመስገን። ኣብ ህይወትኩም ዝጀመረ ኩሉ ሰናይ ነገር እስኪ ኣምላኽ ክቕጽሎ እናሓሰብኩም፣ ኣሜን። ጀሚሩ ዝነበረ ግን ብገለ ሳምሃው ሸተት ዝበለኩም ኮይኑ ዝስማዓኩም እግዚኣብሔር ይመስገን። እስኪ ሎማዓንቲ ሪስቶሬሽን ይኹን ክንብል ኢና። ኣሜን። ኣብ ህይወትኩም ዝተጀመረ ነገር እግዚኣብሔር ክቕጽል ደልዩ። ኣሜን። ኣሜን ዶ ክሰምዕ? የስ፣ እግዚኣብሔር ናይ ምቕጻል ኣምላኽ እዩ። እግዚኣብሔር ክቕጽል ይደልዮ፣ ክዕንብብ ይደልዮ፣ ክትጥዕ ይደልዮ፣ ክትፈርዩ ድልየቱ። እግዚኣብሔር ይመስገን። ሃሌሉያ። ስለዚ እግዚኣብሔር ይመስገን። ሎሚ እስኪ ጸጋ ዘበለ ኩሉ ይተሃነጽ። ኣሜን። ጸጋ ንዘላለም ክህነጽ ጽሑፍ ስለ ዝኾነ እግዚኣብሔር ይመስገን። ጸጋ ዘበለ ይተሃነጽ። ጸጋ ይተሃነጽ። በኢየሱስ ክርስቶስ ናይ ጸጋ ኮንቲኒቲ ይኹን፣ ናይ ህይወት ኮንቲኒቲ ይኹን። ህይወት ዝሓዝኩም ሰባት ኣምላኽ ይመስገን። ጽቡቕ ምእማን እንዳተኣመንኩም፣ ጽቡቕ ምስክርነት ሒዝኩም ክትቅጽሉ ናይ እግዚኣብሔር ሓሳብ እዩ። ኣሜን። እቲ ኣብ ህይወትኩም ዝተጀመረ ሰናይ ነገር ክሳብ መዓልቲ ክርስቶስ የሱስ ክሕልዎ እዚ ናይ እግዚኣብሔር መደብ እዩ። ኣሜን። እቶም ንኣምላኽ ዘፍቅሩ ከም ምኽሩ ኸዓ ዝተጸውዑ ኩሉ፣ ኩሉ እስኪ በሉ። ኩሉ ማለት ዋላ እቲ ሕማቕ ዝመስል፣ ዋላ እቲ ኔጌቲቭ፣ ዋላ እቲ ጌጋና ናትና ዘሎ፣ ዋላ እቲ ሓጢኣት እንገብሮ፣ እግዚኣብሔር ግን እንታይ ይገብር? እንድሕር ደኣ ናይ ብሓቂ ንኣምላኽ ተፍቅሮ እንድሕር ደኣ ኾንካ፣ ከም ምኽሩ ዝተጸዋዕካ ሰብ እንድሕር ደኣ ኾንካ፣ እግዚኣብሔር ይመስገን ካብኡ ዝሓሽካ ሰብ ገይሩ ከውጽኣካ ይኽእል እዩ። ኣሜን። ኣሜን ዶ ክሰምዕ? እግዚኣብሔር ናይ እንደገና ኣምላኽ እዩ። ኣምላኽ ይመስገን ዝሓሽካ ሰብ ገይሩ ከውጽኣካ ይኽእል እዩ። ዝሓሸ ነገር ኣብ ህይወትካ ክረአ ክጅምር እዩ። የስ፣ ናይ ትማሊ ኣይትዘክሩ፣ እቲ ናይ ጥንቲ ኣይትሕሰና ዘሎ ቃል ኣምላኽ ይመስገን። ሓድሽ ነገር ክገብር እየ። ኣብ ህይወትካ ሓድሽ ነገር ክገብር እዩ። ካብቲ ዝነበረ ንላዕሊ ዕጽፊ ጸጋ፣ ዕጽፊ ቅብኣት፣ ድርብ ሓይሊ። ዎው፣ ሃሌሉያ። ማንት ማንታ ክትፈርዩ፣ ኣሜን። ሓደ ሓደ ኣይኮነ፣ እግዚኣብሔር ይመስገን። ማንት ማንታ ክትፈርዩ። ናይ ካሕሳ ዘመን፣ እግዚኣብሔር ናይ ካሕሳ ዘመን ይህብ። ኣምላኽ ይመስገን። ናይ ካሕሳ ዘመን ይህብ። እግዚኣብሔር ይባረኽ። ዝኸሰርካዮ መታን ክትመልስ ማንት ማንታ ክትፈሪ ይገብረካ እግዚኣብሔር ይመስገን። ኦ፣ ሃሌሉያ። ክንደፍእ ግን የድልየና። ኣሜን። ጳውሎስ ኢሉ፣ ነቲ ናይ ትማሊ እናረሳዕኩ ኢላ፣ ንቕድሚት ገጸይ ናብቲ ዓስቢ ዓወት፣ ናብቲ ናይ ላዕሊ ጽዋዕ እንታይ ገብር ኣለኹ? እደፍእ ኣለኹ። ለትስ ፑሽ። ኣሜን። ንድፋእ፣ እግዚኣብሔር ይመስገን። ሞመንተም ንዓቅብ። እግዚኣብሔር ይባረኽ። ሃሌሉያ። ኢየሱስ ወዲ ኣምላኽ እዩ።